ሰላም ሰላም ተኸታተልቲ ቻነል፣ ከመይ ትኾኑ? ኣብ ዘለኹሞ ሰላምን ጥዕናን ንምነ። ሶሎ ኢንፎ ቴክ ንነዊሕ እዋን ካብ ገጻት ዩቲዩብ ሓደሽቲ ቪድዮ ሒዙ ካብ ምቕራብ ጠፊኡ ነዊሕ ግዜ ተኸዊሉ ድሕሪ ምጽናሕ፣ እንሆ ደጊም ከም ብሓድሽ ሓደሽቲ ቪድዮታት ብዝሓሸ መልክዕ ንዓኹም ይሕግዝ እዩ፣ ይጠቅም እዩ፣ ይድግፍ እዩ ብዝበልናዮ መልክዕ እናወሃሃድና ሓደሽቲ ቪድዮታት ክነውርድ ንብገስ ኣለና። ኣብ ኩሉ ስራሕና ደገፍኩምን ምትብባዕኩምን ሞራልኩምን ኣገዳሲ እዩ። ሳብስክራይብ ግበሩ፣ ኮሜንት ግበሩ፣ ሼር እውን ናብ ካልኦት ንኽበጽሕ። እዚ ትምህርቲ ንዓኹም ይጠቅም እዩ ኢልኩም ተሓሲብኩም ንኻልኦት ክጠቅም ስለ ዝኽእል ብዝከኣለኩም ሼር ጌርኩም ናብ ኩሉ መቕርብን ፈላጥን ከም ዝበጽሕ ተጌርኩም ሓጋዚ ይኸውን። ስለዚ ንሎሚ ኣብ ማይክሮሶፍት ኤክስኤል ሓድሽ ናይ ትምህርቲ መደብ ሒዝና ቀሪብና ኣለና። ማይክሮሶፍት ኤክስኤል ካብቶም ናይ ማይክሮሶፍት ኦፊስ ፓኬጅስ እቲ ሓደ፣ ኣብ ስነ ሕሳብ ዓቢ ተራ ዘለዎ፣ ብዝተፈላለየ መልክዕ ሕሳብ ክንገብር፣ ጸብጻብ ክንገብር ሓጋዚ ዝኾነ፣ ብፍላይ ምስ ምርቃም ቁጽርታት ካልኩሌሽን ርክብ ዘለዎ፣ ነቶም ብዝተፈላለየ መልክዕ ናይ ማትስ ድኻም ዘለዎም ሰባት ጥራሕ ዘይኮኑ፣ ብሓፈሻ ነቶም ዕሙቕ ዝበለ ናይ ስነ ሕሳብ ኣፍልጦ ዘለዎም እውን ክሳብ ኣብ ፋይናንስን ካልእ ዓበይቲ መደባትን ሓጋዚ ኮይኑ ብዙሕ ውጽኢታዊ ደገፍ ዝገብር ፓኬጅ እዩ። ስለዚ ንሕና እውን ነዚ ማይክሮሶፍት ኤክስኤል ወይ ድማ ስፕሬድሺት ተባሂሉ ዝፍለጥ ናይ ማይክሮሶፍት ኦፊስ ፓኬጅ ሎሚ ሓደ ኢልና ክንጅምሮ ኢና። ንዝተኸታተልቲ ቪድዮታት ድማ ኣብኡ ክንሰርሕ ኢና። ምክትታልኩም ንዕድም። ሰናይ ምክትታል። ማይክሮሶፍት ኤክስኤል። ነዚ ትምህርቲ እዚ ኣብ ዊንዶውስ 10 ኮይነ ዝሰርሖ ዘለኹ። ስለዚ ምናልባት ዊንዶውስ ክትቅይሩ ወይ እውን ናብ ማክ ገጽኩም ተኸድኩም ገለገለ እቲ ሴት ኣፕ ክፈላለየኩም ይኽእል እዩ። ዝኾነ ከምኡ ምስ ዘጋጥመኩም ኣብ ታሕቲ ኮሜንት ግደፉለይ፣ ክሕግዘኩም ይኽእል እየ ማለት እዩ። ስለዚ ኣብ ዊንዶውስ 10 ማይክሮሶፍት፣ ብሓፈሻ ኣብ ብምልኦም ዊንዶውስ ማለት ተመሳሳሊ ቅርጺ ዘለዎ ዊንዶውስ ኣፕሊኬሽን ማይክሮሶፍት ኤክስኤል ክንጅምር ኣብ ስታርት ክንከይድ ኢና። ብሰለስተ መንገዲ፣ ኮመንሊ ብክልተ፣ ኣጃስት ጌርና ድማ ብሰለስተ ክሳብ ኣርባዕተ መንገዲ ማይክሮሶፍት ኤክስኤል ኢዝሊ ኣክሰሰብል ክንገብሮ ንኽእል ኢና። ብሓፈሻ ግን ብክልተ መንገዲ ቀጥታ ንማይክሮሶፍት ኤክስኤል ክንጅምረሉ ንኽእል ክንርኢ ማለት እዩ። ቀዳማይ ኣብ ስታርት ብምምጻእ፣ ኣብዛ ስታርት ትብል ዘላ ብምምጻእ ኣብኣ ክሊክ ምስ እንገብር ኣብዚ ኣለውና ብምልኦም ሶፍትዌራት። ኣብዚ ኣብ ኮምፒውተርና ተጻዒኑ ዘሎ ሶፍትዌር ብምሉኡ ኣብ ስታርት ሜኑ ይርከብ እዩ። ከምዚ ምስ ዘይረኣየኩም ኣብዚ ታሕቲ ኣብ ናተይ ኤክስተንድድ እዩ፣ ኤክስተንድ ኦል ኣፕሊኬሽን ዝብል ኣሎ፣ ኣብኡ ክሊክ ግበሩ። ከምዚ ናተይ ኤክስተንድድ ትጥቀሙ እንተሊኹም ድማ በዚ ኣሮው እናወረድኩም ትኸዱ ማለት እዩ። ክሳብ ማይክሮሶፍት ኦፊስ ዝብል ፎልደር ንረክብ ታሕቲ ንኸይድ። ኣልፋቤቲካል ዝተሰርዐ እዩ፣ ንምርካቡ ኣሸጋሪ ኣይኮነን። ኣብ B ኣለና፣ ኣብ C፣ ኣብ D እናበለ ስለ ዝኸይድ ክሳብ S ታሕቲ ገጽና ክንወርድ ንኽእል ኢና። ክሳብ M ማለት እዩ። ማይክሮሶፍት ኦፊስ ዝብል ፎልደር ምስ ከድና ነዚ ፎልደር ኤክስተንድ ዝርግሕ ክነብሎ ንኽእል ማለት እዩ። ነዚ ፎልደር ምስ እንዝርግሖ ብምልኦም እቶም ኣፕሊኬሽንስ ኣብ ናይ ማይክሮሶፍት ኦፊስ ፓኬጅስ ብምልኦም ተዘርዚሮም ኣለዉ። በብሓደ ኣብዚ ክንዕዘቦም ንኽእል ኢና። ቅድሚ ሕጂ ማይክሮሶፍት ወርድ ሰሪሕና ነርና። ሎሚ ማይክሮሶፍት ኤክስኤል ክንሰርሕ ኢና ማለት እዩ። ነዚ ትምህርቲ ኣብ ማይክሮሶፍት ኦፊስ 2010 ኮይነ ዝሰርሖ ዘለኹ። ናብ ብምልኦም ተመሳሳሊ እዩ። ኣብ ካልእ ፓኬጅ ወይ ዝደሓረ ወይ ዝቐደመ ትጥቀሙ እንተሊኹም፣ ዘሸግረኩም እንተልዩ እውን ተመሳሳሊ ኣብ ታሕቲ ኮሜንት ግበሩለይ፣ ክሕግዘኩም ቅሩብ እየ ማለት እዩ። ስለዚ ኣብዚኣ ክሊክ ብምግባር ማይክሮሶፍት ኤክስኤል 2010 ክንከፍት ንኽእል። እዚ እቲ ሓደ መንገዲ እዩ። ካልእ መንገዲ ኣብዛ ታሕቲ ታይፕ ሄር ቱ ሰርች ትብል ኣላትና። ኣብኣ ነታ ንደልያ ቃል ንጽሕፋ። ንኣብነት ኤክስኤል እየ ዝደሊ ዘለኹ። ኤክስኤል ኢለ ክጽሕፍ ከለኹ ዳይሬክትሊ ብቐዳምነት ትመጽእ እንታይ እያ? ማይክሮሶፍት ኦፊስ ኤክስኤል 2010። ናብዚኣ ክሊክ ብምግባር መሊስና ክንከፍት ንኽእል። ከምኡ ድማ ብብዝሒ ትጥቀመሎም ሶፍትዌራት፣ ንኣብነት ኣነ እቶም ብብዝሒ ትጥቀመሎም ኣብዚ ታስክ ባር ፒን እገብሮም እየ። ኣብዚ ፒንድ እንተኾይኑ ዳይሬክትሊ ካብዚ ክኸፍቶ ክእል እየ። ማይክሮሶፍት ወርድ፣ እዞም ቤዚካሊ ጥቀመሎም ዘበሉ ሶፍትዌራት ኣብዚ ታሕቲ ኣሎ። ኣብዚ ፒን ጌርኩሞ እንተሊኹም ድማ ዳይሬክትሊ ናብኣ ክሊክ ጌርና ክንከፍቶ ንኽእል። ራብዓይ ኣብ ስታርት ሜኑ ኣብዚ ኢዝሊ ኣክሰስ እውን ፒን ክንገብሮ ንኽእል ኢና። ፒን ክብል ከለኹ ምናልባት ዘይትርዳእኩም እንተኮይኑ ኣብዚኣ ክኸይደ በዛ መጀመርያ ዝኸድናይ ኣገባብ ማይክሮሶፍት ኦፊስ ክኸይደ ካብ ማይክሮሶፍት ኦፊስ XL ረኺበ ኣለኹ። ኣብኣ ራይት ክሊክ ብምግባር ፒን ቱ ስታርት እንተኢልናያ ኣብዚ ክትመፅያ ኩሉ ግዜ ኣብዚ ቀረባ ክትፀንሕ ማለት እዩ። ሰርች ምግባር ኣየድልየናን እዩ። ፒን ቱ ስታርት ጌርና ኣለና ሎሚ ብሓባር። ኩሉ ግዜ ኣብ ዝኾነ እዋን መፂና ስታርት ተኢልና ኣብዚ ፒንድ ኣብ ቀረባ ኣላ ማለት እዩ። ከምኡ እውን ከድና ነዛ ኣብዚ ፒን ዝገበርናያ ብምቕፃል ሞር ብምባል ፒን ሕጂ ድሮ ኣብ ታስክ ባር ገይርያ ስለ ዘለኹ ኣንፒን ትብለኒ ኣላ። ኣንፒን ፍሮም ታስክ ባር ኣብኡ ተዘይትህሉ ነይራ ግን ፒን ቱ ታስክ ባር ትብል ምሃለወትኒ ኣብኣ ክሊክ ንገብር። ስለዚ ኣብዚ ክትመፃና እያ፣ ኣብዚ ክትህሉ እያ። ብታይፕ ሄር ሰርች ጌርና ክንረኽባ ንኽእል ኢና። ራብዓይ ድማ ኣብ ታስክ ባር ፒን ገይረ ኣለኹ ማለት እዩ። ስለዚ ካብቲ ኣርባዕቲኡ ብዝጠዓመኩምን ብዝቐረበኩምን ሕጂ ዝበዝሐ ግዜ ኣነ ብዝቐርበኒ ገለ ሰብ ድማ ኣብዚ ዝቐርቦ ኣሎ ኣብዚ ክሊክ ገይሩ ቀርብ ብዝቐረበካ ማይክሮሶፍት ኤክስኤል ትኸፍት ማለት እዩ። ማይክሮሶፍት ኤክስኤል ምስ ተኸፍተ ትርኢቱ ነዚ ይመስል። ማይክሮሶፍት ኤክስኤል ቡክ ኢሉ እዩ ዝኸፍት። ሓደ ቡክ እዩ ዝህበና። ዲፎልት ማይክሮሶፍት ኤክስኤል ክንከፍት ከለና ሓደ ቡክ እዩ ዝህበና። ባይ ዲፎልት ድማ ሰለስተ ሺት ይህበና፣ ሺት 1፣ ሺት 2፣ ሺት 3። እዚ እናወሰኽካ ክትከይድ ትኽእል ኢኻ፣ እናኣለኻ ክትከይድ ትኽእል ኢኻ። እዚ ሓደ ሺት ንብሎ ከም ሓደ ፔፐር ኣይኮነን፣ ላይክ ዘይተኣደነ ፔጅስ ክሕዘልና ይኽእል እዩ። ሓደ ቡክ ግን ጥርንፍ ዝበለ ማለት እዩ። ተመሳሳሊ እዚኣ ማይክሮሶፍት ኤክሴል ከፊትናያ ዘለና ሓደ ሽም እንህባ፣ ንኣብነት ናይ ሓደ ስራሕ ንጥፈታት ተሊካ ወይ ናይ ሴልስ ዝብል ሽም ትህባ። ኤኒወይ ምስቲ ናይ ስራሕካ ኩነታት ብዝመሳሰል መንገዲ ሓደ ሽም ትህቦ። ኣብ ውሽጡ ሽዑ ዝተፈላለየ ሺትስ እናኸድካ ኦርጋናይዝ ክትገብሮ ትኽእል ኢኻ ማለት እዩ። ናይ ሓደ ካምፓኒ ኮይኑ ዝተፈላለየ ሴክተርስ፣ ላይክ ኣብ ቤት ትምህርቲ እንተመፂኻ ግሬድ 8 ክትብል ትኽእል ኢኻ። ክላስ ቲቸር ተኮይንካ ኢንግሊሽ፣ ማትስ እናበልካ ድማ በበይኖም ነናቶም ሺት ክትህቦም ትኽእል ኢኻ ማለት እዩ። ሶ ማይክሮሶፍት ኤክሴል ቁሩብ ክንሪኦ ከለና ካብ ወርድ ኣብ ምንታይ ይፍለ? ወርድ ፃዕዳ ወረቐት እዩ፣ ድላይካ ትፅሕፈሉ ፃዕዳ ወረቐት እዩ ወርድ። ማይክሮሶፍት ኤክሴል ድማ ልክዕ ፃዕዳ ወረቐት ኮይኑ ግን ናይ ምንታይ እዩ? ናይ ቁፅሪ ፃዕዳ ወረቐት እዩ ትርኢቱ ተሪኢኹሞ። ስለዚ ኣብ ማይክሮሶፍት ኤክሴል ቦክስስ እዮም ኩሉ ግዜ፣ ከምዚ ስቕ ኢልካ ፍኑ የለን ማለት እዩ። ቦክስ እዚኣ ቦክስ ሴል ኢልና ንፅውዓ። ሴል እዛ ሴል እዚኣ እንታይ እያ እንተኢልና ከዓ ብኤን በዚ ኣልፋቤት ብኮሎምን ሳይድ ኤንድ ናምበርስ ድማ ሮው ሳይድ ኣለና። ስለዚ A1 ኢልና ንፅውዓ እዚኣ። ንኣብነት እዚኣ E4 ኢልና ንፅውዓ፣ እዚኣ C6 ኢልና ንፅውዓ። ከምኡ እናበልና ልክዕ እታ ቦክስ ኮኔክሽን ትፈጥረሉ ቦታ ብሓደ ንፅውዓ። ንኣብነት እዚኣ ካብ C3 ክሳብ C11 ክንብል ንኽእል። ስለዚ እዚኣ እንታይ እብላ ኣለኹ? ሴል ኢለ እፅውዓ ኣለኹ ማለት እዩ። ሶ ሎሚ ከም መዘኻኸሪ ክኸውን ኣብ ማይክሮሶፍት ወርድ ተማሂርናዮም ዝነበርና ኣለዉ። ሓደ ሓድሽ ዶኩሜንት ዝነበረ ክንከፍት ተደሊና ኦፐን ክንብል ኢና። ኣብዚ ኦፐን ብምባል ኣብ ዝነበረ ሎኬሽን ኬድካ ዝኾነ ናይ ኦፊስ ወረቐት ተሊካ ዝተሰርሐ ቅድሚ ሕጂ ትኸፍት ማለት እዩ። ኤንድ ሴቭ ክትገብር እዛ ከፊትናያ ዘለና ንኣብነት ቡክ 1 እያ ትብል ዘላ፣ ፍሉይ ሽም ክንህባ ሴቭ ኢልና ኣለና። ኣበይ ሴቭ ክትገብራ ደሊኻ ኣለኻ? ኣብ ማይ ዶኩሜንት ሴቭ ትኾን ኣላ። ኣብ ክንዲ ቡክ 1 ሕጂ እንታይ ክንገብራ? ኤክስኤል ዋላ ክላስ 1 እንተኢልናያ ኣብዚ ላዕሊ እቲ ሽም ዳይሬክትሊ ኤክስኤል ክላስ 1 ዝብል ተቐይሩ ኣሎ ማለት እዩ። ከምኡ እውን ክንዓፅዎ ተደሊና ክሎዝ ክንብል ንኽእል ኢና። ተዓፅያ ኣላ፣ ትሪእዋ ኣለኹም፣ ዋላ ሓንቲ የለን። እታ ክላስ 1 ትብል ነበረት ጠፊኣ ኣላ። ስለዚ ክንከፍታ ንኽእል ኢና። ኣብዚ ሕጂ ቀረባ ሪሰንት ኣክቲቪቲ ስለ ዝኾነት ኣብዚ መፅያ ኣላ። ግን ኣክቲቪቲና እናበዝሐ ከይድ ከሎ ኣብዚ ክንረኸባ ስለ ዘይንኽእል ኣብ ኦፕን ከድና ኣብ ማይ ዶኩመንት እያ ነይራ። ኤክስኤል ክላስ 1 ትብል ኣላ። ኣብዚኣ ደብል ክሊክ ተጌርና ተኸፊታ ኣላ ማለት እዩ። ኦኬ፣ ስለዚ እንታይ ክንገብር ክኢልና ኣለና? ሴቭ ክንገብሮ ንኽእል ኢና። ሴቭ ኣስ ደጊም ናብ ካልእ ቦታ ሴቭ ምእንቲ ክንገብር እዩ ዝሕግዘና። ንኣብነት ኣብ ማይ ዶኩመንት ኣላ፣ ሴቭ ኣስ ኢለ ኣብ ዴስክቶፕ ሴቭ ተኢላ ሕጂ ድሮ ሓደ ሽም ስለ ዘለዋ ዕድል ኣይምሃበትን ነይራ። ከምዚ ንኣብነት ረኣይዋ፣ ሴቭ እንተዝብል ነይረ፣ ፋይል ሴቭ እንተዝብል ነይረ፣ ዳይሬክትሊ ኣብቲ ዘላቶ ሽም ተዋሂብዋ ስለ ዘሎ ኣብቲ ማይ ዶኩመንት ነቲ ዝገበርካዮ ሓድሽ ለውጥታት ጥራሕ እዩ ኣፕዴት ትገብር። ስለዚ ሴቭ ኣስ ኣብ ካልእ ቦታ ካብዚ ኣቐሚጥናሉ ዘለና ኣብ ዝተፈለየ ቦታ ክነቐምጥ ምስ እንደሊ፣ ሎኬሽን ክንቅይር ምስ እንደሊ ሴቭ ኣስ ንጥቀም። ሴቭ ኣስ ምስ በልና ከምቲ መጀመርያ ሴቭ ከይኮነ ከሎ ዕድል ዝህበና ዝነበረ ከምኡ ዕድል ህበና። ስለዚ ኣበይ ሴቭ ክትገብሮ ትደሊ? ኣብ ዴስክቶፕ፣ ኣብ ማይ ዶኩመንትስ ዘሎ፣ ኣብ ካልእ ሎኬሽን፣ ኣብ ዴስክቶፕ ክንብሎ ኢና። ንኣብነት the same name ኣብ ዴስክቶፕ ክላስ 1 ትብል ኣላትና፣ ሴቭ ተጌርናያ ኣብኡ ከይዳ ኣላ። ስለዚ ንኣብነት ክርዳእና ክሎዝ ክንገብር ኢና። ካብ ዴስክቶፕ ዘላ ክፈትዋ፣ ኦፐን፣ ኣበይ ንኸይድ? ዴስክቶፕ ኣብዚ ኣላ፣ ኤክስኤል ክላስ 1 ትብል። ዕፀዋ፣ ክሎዝ፣ ንኽፈታ፣ ኦፐን። ካበይ? እታ ኣብ ማይ ዶኩመንትስ ዝነበረት እስከ ንኽፈት። ኣብ ዶኩመንትስ ንኸይድ፣ ኣብዚ ኣላ ኤክስኤል ክላስ 1 ማለት እዩ። ስለዚ ካብኡ ብምቕፃል ሓድሽ ካልእ ዶኩመንት ክንከፍት ንደሊ። ሓድሽ ዶኩመንት ክንከፍት ምስ ንደሊ ድማ ፋይል ኢልና ኒው ንብል። ኒው፣ ሓድሽ፣ ብላንክ። እዚ ሕጂ ኣብ ኢንተርነት ኣብ ዘለዎ እንተሃሊኹም ስሩሕ ዶኩመንትስ ክንደሊ ንኽእል ኢና። ሎሚ መጀመርያ እዛ ብላንክ ወርክቡክ ትብል ኣክሰስ ንግበር። ብላንክ ማለት ዋላ ሓንቲ ኣሰር ዘይብሉ ጥርሑ፣ ከምዛ ኣቐዲምና ከፊትናያ ዝፀናሕና ማለት እዩ። ብላንክ ምስ በልናያ ሽም ዘይብላ ቡክ 2 ትብል ሓዳሽ ዶኩመንት መፅያ ኣላ። ንዓኻ ዝጠመካ ካልእ ሽም ሂብካ ሴቭ ትገብራ ማለት እዩ። ከምኡ እውን ቴምፕሌትስ ኣለዉ። ሓድሽ ክንከፍት ደሊና፣ ብፍላይ ኣብዚ ምዕራባዊ ዓለም ተመሳሳሊ ሓደ ቋንቋ ስለ ዝጥቀሙ፣ ንምንታይ ኢኻ ክትጥቀመሉ ደሊኻ? ኣብዚ ትርኢ ኢንቮይስ፣ ኢንቨንተሪስ፣ ፎርምስ፣ ካላንደር፣ ፕላነር ከምኡ እናበለ፣ ኢንቨንተሪ ሕጂ ንኣብነት፣ ኤኒወይ፣ ካብ ኮኔክሽን ወፅየ ይሰርሕ ስለ ዘለኹ፣ ኤኒወይ፣ ኮኔክሽን እንተሊኩም ዳይሬክትሊ እቲ ዘለኩም ኢንቨንተሪስ ብምሉኡ ክህበኩም እዩ ማለት እዩ። ሳምፕልስ ህበና፣ ስርሑ ህበና፣ ኣብኡ እናመሓየሽካ ትኸይድ ማለት እዩ። ሶ ድሕሪኡ ፕሪንት እዩ። እዚ ገለ ዶኩመንትስ ምስ ሰራሕና ኣብ ተመሊስና ክንሪኦ ኢና። ፕሪንት ክትገብርን ሴቭ ጌርካ ናብ ኢሜይልን ናብ ካልእ ክትሰዶ ኣብ ትደልየሉ ድማ ነዚአን ተመሊስና ክንሪአን ኢና። ንግዚኡ ስለዚ ሕጂ ነዘን ክንብለን ዝፀናሕና መሰረታውያን ኣብ ፋይል ዘለዋ ሴቭ፣ ሴቭ ኣስ፣ ኦፐን፣ ክሎዝ፣ ኒው፣ ነዚአን ነዛ ቪድዮ ፖዝ ጌርኩም ደጋጊምኩም ረኣይወን እሞ ክንቅፅል። ሆም ሜኑ ክንከይድ ኢና። ኣብዛ ሆም እንታይ ክንገብር ንኽእል? ሆም ስፍሕ ዝበለ ስራሕና ኣብዚ ክጸንሕ እዩ። ግን እቶም ቤዚክ ኣብዚ እውን ኣብ ወርድ ርኢናዮም ዝጸናሕና፣ ካት፣ ኮፒ፣ ፔስት፣ ፎርማት ፔንተር፣ ፎንት፣ ቦልድ፣ ኣይታሊክ፣ ነዚኦም፣ ነዚ ፖርሽን እዚ ብፍሉይ ነዚ ከባቢ እዚ ኣብዚ ከባቢ እዚ ፍሩይ ኣተኪርና ክንሰርሕ ኢና ማለት እዩ። ስለዚ እዚአን ካት ንብል፣ ኣብዚ ክንቆርፅ ምስ ንደሊ ኮፒ፣ ክንቀድሖ ምስ ንደሊ ፔስት ድማ ነቲ ካት ዝገበርና ወይ ኮፒ ዝገበርናዮ። ኣብ ወርድ ምልስ ኢልኩም መዘኻኸሪ ክትገብሩ ትኽእሉ ኢኹም። ነዚአን ኤኒወይ ሓቢርና እውን ትንክፍ ትንክፍ ክነብለን ኢና፣ ክንጥቀመለን ንኽእል። ፎንት ታይፕ፣ ፎንት ሳይዝ፣ ኢንክሪዝ፣ ሚኒማይዝ ፎንት ሳይዝ፣ ቦልድ፣ ኣይታሊክ፣ ኣንደርላይን፣ ቦርደር ንእሽተይ ነገር ትውሰኽ እያ፣ ፊል፣ ፎንት፣ ነዚአን ሓቢርና ክንሪአን ኢና። ኦኬ፣ ስለዚ ንመበገሲ ክኾነና ክንፅሕፍ፣ ንኣብነት ሓንቲ ቴብል ክንፈጥር ንኽእል ኢና። ቴብል ክንፈጥር ቅልል ዝበለ ናይ ሓደ ቤት ትምህርቲ ንጥፈታት ንግበር። ንኣብነት ኢንግሊሽ፣ ማትስ፣ ፊዚክስ፣ ኬሚስትሪ ኣብሪቬት ትገብሩ ኣለኹ፣ ባዮ፣ ግርም፣ ቶታል ንብል። ሽዑ ብናይ ትምህርቲ ነገር ክርዳእና ኣቨር ንኣቨሬጅ እዩ ዝውክል፣ ራንክ ተርትኦም ክወፅእ ማለት እዩ። ስለዚ ሓደ ኣርባዕተ ተምሃሮ ዋላ ንውሰድ። ሶሎሞን ንበል ሓደ፣ በርሀ፣ ብርሃነ፣ ገብረ፣ ኣኽሉና እዮም። ነዚኦም ክንወስድ ንኽእል ማለት እዩ። ስለዚ ነዚኦም ፎንትስ ኢልና ንፅውዖም። ሕጂ ከምዚኣ ጌርና ብምምራፅ ነቲ ዓይነት ፎንት ክንመርፆ ክነመሓይሾ ንኽእል። ካሊብሪ ኣሎ፣ ኣብዚ ደስ ዝበለና ፎንት ክንቅይር ንኽእል። ስለዚ ኣርያል ይኹን ንብል። ፎንት ሳይዝ ከምኡ ዓቐኑ ክንደናይ ክኾነልካ ትደሊ? 11 ኣሎ፣ 14 ይኸውን። ከዕብየ መሊሰ ገለ ክንዘራረበሉ ዘለና ነገራት ክፈጥር ስለ ዝደለኹ። ኦኬ፣ ስለዚ ከምዚ ኮይኑ ዓብዩ ኣሎ ማለት እዩ። በዚ ድማ ነቲ ፎንት መሊስካ እናዕበኻዮ ክትከይድ ትኽእል ወይ ድማ እናንኣስካዮ ክትከይድ ትኽእል። ኦኬ፣ ስለዚ ኣብዚ ዕብዮ ኣለኹ። ነቲ ፎንት ቦልድ ክንገብሮ እንተኮይና፣ ረኣዩ፣ ሰሌክት ምስ ገበር እዚ ኩሉ ንጥፈታት ክገብር ዝኽእል። ሰሌክት ተዘይገይረ ወላ ሓንቲ ለውጢ ክገብረሉ ይክእል። ስለዚ ኩሉ ግዜ ፎንት ክንመርፅ፣ ክነመሓይሽ፣ ለውጢ ክንገብር ተደሊና እንታይ ክንገብር ኣለና? ሰሌክት ክኸውን ኣለዎ እቲ ፎንት። ስለዚ ነዚኦም ሰሌክት ገይረ ቦልድ ክገብሮም ተደልየ ኣድሙቕ የብሎም። ኣይታሊክ ዝክርዎ ኢኹም፣ ንየማን ቅንን ዝበለ። ኣንደርላይን ክነስምረሉ ከኣልዮ ውስኾ፣ ከኣልዮ እንተደልየ ነታ ተወሊዓ ዝነበረት የጥፋ። ኣይታሊክ ከኣልያ ተደልየ ያልያ ንዓ፣ ቦልድ ከኣልያ ተደልየ ያልያ ናፃ ገብራ ማለት እዩ። ድሕሪኡ ሕብሪ ናይቲ ፅሑፍ ፀሊም እዩ ዘሎ፣ ሕብሪ ክንህቦ ንኽእል ኢና ማለት እዩ። ደስ ዝበለና ሕብሪ ክንህብ ንኽእል ኢና። And ኣውቶፊል ሕጂ ነቲ ሳንዱቕ ነቲ ባክግራውንድ ብምሉኡ ክንመልኦ ምስ ንደሊ ማለት እዩ። ትሪእዎ ኣለኹም፣ ሓደ ሕብሪ ነቲ ባክግራውንድ መሊኤ ኣለኹ። ፕላስ እዚኣ ድማ ቦርደር ቦቶም ትበሃል ወይ ቦቶም ቦርደር። ነቲ ናይ ቁፅሪ እዚ እንሪኦ ዘለና ናይ ቁፅሪ ወረቐት ክንሓትም ከለና ኣይወፅን እዩ። ፕሪንት ክንገብሮ ከለና ኣብቲ ወረቐት እዚ ኣይረአን እዩ። ክረኣየልና ንደሊ እንተኮይንና ቦርደር ክንገብረሉ ኣለና። ኣብዚ መፂና ሕጂ ንኣብነት ከምዚ ነዚኣ ተመሪፃ ዘላ ከምዚ ዓይነት ቦርደር ግበረሉ እንተልና ትሪእዋ ኣለኹም፣ ፀሊም ቦርደር ኣለዋ ማለት እዩ። ሶ ንኣብነት እንግሊሽ በዚ ተሓቢኣ፣ ሰሎሙን ዝያዳ ኣብዚ ኣትዩ፣ በርሀ እንታይ እዩ? ንኣብነት እዞም ኣሽማት እዚ ኮለም ፀቢቦም ኣሎ። ኣብዚኣ ብምምፃእ ፅቕጥ ኣቢለ ክሊክ ሒዘ ናብዚ ብምጉታት ከግፍሖ ይኽእል ማለት እዩ። ወይ እውን ዳብል ክሊክ ኣብኣ ተገይረ ከዓ ነቲ ዘሎ ቦታ ትህበኒ ማለት እዩ። ስለዚ እዚአን እተን ኣብ ቤዚክ ኣብ ፎንት ክንገብረን ንኽእል ኢና። እንታይ ርኢና? ከመይ ጌርካ ፎንት ትቕይር፣ ከመይ ጌርካ ፎንት ሳይዝ ትቕይር፣ ወይ ድማ ፎንት ሳይዝ ጀነራሊ ከመይ ጌርካ በዚ ኢንክሪዝ ንገብር፣ ዲክሪዝ ንገብር፣ ከመይ ጌርና ቦልድ ንገብሮ፣ ከመይ ጌርና ኣይታሊክ ንቕይሮ፣ ከመይ ጌርና ኣንደርላይን ንገብር፣ and ቦርደር ከመይ ጌርና ኣላይን ወይ ድማ ቦርደር ላይንስ ንፈጥር፣ ከመይ ጌርና ነቲ ባክግራውንድ ሕብሪ ንመልኦ፣ ፕላስ ከመይ ጌርና ንፅሑፍና ነቲ ፎንት ከለር ንህቦ። ፒሮናስ ሕብራ ከመይ ንቕይር ማለት እዩ። ዳይሬክትሊ ብፀሊም ንፅሕፍ ዝነበርና ብቐይሕ ክንፅሕፍ ክኢልና ኣለና። ከምኡ እናገበርና ሕጂ እውን ብፃዕዳ ክንፅሕፍ ንኽእል ኢና። ትሪእዎ ኣለኹም ነቲ ፅሑፍና ሕብሪ ንህቦ ማለት እዩ። እዚአን ይመስላ ነይረን እዘን ኣብ ፎንት፣ ፎንት ታይፕ፣ ፎንት ሳይዝ፣ ቦልድ፣ ኣይታሊክ። እዚአን ብሓፈሻ ፎንት ተባሂለን ዝፅዋዓ ኣብ ትሕቲ ፎንት እየን ዝጥርነፋ። ብምሉአን እዚአን ኣብ ትሕቲ ፎንት እየን ዝጥርነፋ። ከምዚ ጌርና ክንሰርሕ ንኽእል ማለት እዩ። ስለዚ ነዚኣ ትመስል ስራሕ ፈጢርና ኣለና። ነዚኣ ትመስል ስራሕ ፈጢርና ኣለና። ኣቐድም ኣቢለ ኣብቲ ዝሓለፈ ኣብ ፋይል ክንዘራረብ ከለና ብዛዕባ ፕሪንት ድሓር ክንምለሶ ኢና ኢልና ነርና። ሕጂ እንታይ ፕሪንት ክንገብር ንኽእል ኣብዚ መፂና ክንሪኦ ንኽእል ኢና። ፋይል ፕሪንት እንተኢልና ሕጂ እዚኣ መፂኣትልና ኣላ። ኣብ ወረቐት ኣብ A4 ከምዚ ኮይና ክትመፃልና ትኽእል ማለት እዩ። ስለዚ ፕሪንት ኣበይ ፕሪንት ንክትገብር ዝሕግዘካ እዩ። ስቲል ዲቴይልስ ብዛዕባ ፕሪንተር፣ እንታይ ዓይነት ፕሪንተር ትጥቀም ኣብዚ ክንምለሶ ኢና። ሕጂ ግን እዚ ክንሰርሖ ዝፀናሕና ኣብ ወረቐት ከምዚ ኮይኑ ክወፅእ ማለት እዩ። ዋንስ ፕሪንተር ረኺብና ፕሪንት ተጌርናዮ ኣብ ወረቐት ከምዚ ኮይኑ ክወፅእ እዩ። ኦኬ፣ ሌትስ ጎ ባክ፣ ንመለስ ኣብታ ሆም ዘላ። ስለዚ ሕጂ ድማ ነዞም ክሊፕ ቦርድ ዝበሃሉ ካት፣ ኮፒ፣ ፔስት ኤንድ ፎርማት ፔይንተር፣ ነዚአን ኣርባዕተ ድማ ክንሪአን። ስለዚ ዝኾነ ንጥፈት ክትገብር ከለኻ፣ ኣብዚ ኣብ ለውጢ ክትገብር ከለኻ፣ ኩሉ ግዜ እቲ ክትገብረሉ ዝደለኻ እንታይ ክኸውን ኣለዎ? ሰሌክትድ ክኸውን ኣለዎ። እቲ ለውጢ ክትገብረሉ ዝደለኻ ሰሌክት ክትገብሮ ኣለካ። ሰሌክት ተዘይጌርካዮ ዋላ ሓንቲ፣ ሕጂ ንኣብነት ካት እንተኢለ እንታይ ክቆርፅ እሞ ጥራሕ እያ ዘላ። ፔስት፣ ኢት ናቲንግ ማለት እዩ። ዋላ ሓንቲ ለውጢ የብሉን። ሕጂ እንታይ ክገብር እየ? ሰሌክት ክገብራ እየ። ነዛ ቅድም ዝሰራሕናያ ቴብል ብምልእታ ሰሌክት ክገብር እየ። ካት እንተኢለ ምቑራፃ እዩ፣ ብምሉእ እያ ትቑረፅ። ተቖሪፃ ኣላ። ስቕ እንተኢለ ከይትጠፍእ ናበይ ኣብዚኣ ከምፅኣ ደልየ። ንኣብነት ሽዑ ኣብኣ ክሊክ ገይረ ፔስት፣ ሙቭ ገይራ ታሕቲ ገዒዛ ማለት እዩ። መሊስና ኮፒ እንተዝብል ከ ቅዳሕ ሒዝለይ ኣሎ። ኣበይ ደልያ? ኣብዚኣ መፅየ ፔስት ተዝብል ካልኣይቲ ተምፅኣለይ ማለት እዩ። ካት፣ ኮፒ፣ ፔስት ከምዚ ማለት እዩ። ብከምዚ ኣገባብ ካትን ኮፒን ክንጥቀመሎም ንኽእል። ካት ማለት ኮምፕሊትሊ ምግዓዙ ማለት እዩ። ቆሪፅካ ናብ ካልእ ቦታ ምውሳድ ማለት እዩ። ኮፒ ከዓ ቅዳሕ ናቱ ምውሳድ ማለት እዩ። ሶ ሕጂ ንመን ክንርኢ? ነዛ ፎርማት ፔይንተር። ንኣብነት እንታይ ክገብር እየ? ነዘን ላዕለዎት ቦልድ ክገብረን እየ፣ ነተን ብላዕሊ ዘለዋ፣ ፕላስ ሕብሪ ድማ ቀይሕ ዶ ክገብሮ? ከምዚ ቀይሕ ክገብሮ እየ። ኣብዚኣ ኤክስቴንድ ክገብራ እየ። ኦኬ፣ ትሪእዋ ዶ ኣለኹም? ሶ ፀፀኒሐ ንኻልእ ነዚ ከዓ ሕጂ ከምኡ ክገብሮ ዝደልየ ኣብ ክንዲ ናብዚ ከይደ ሰሌክት ገይረ ከም ብሓድሽ ዝሰርሕ ነዚኣ ሰሌክት ገብራ ፎርማት ፔይንተር ብል። ትሪእዋ ኣለኹም ሓንቲ መስቀል ትመስል ምስ ባኔሎ ንብላ ብትግርኛ፣ ብጥልያን እዩ ባኔሎ፣ ግን እንታይ እዩ መልከይ ነገር ፀቒጥና ሕጂ ነተን ንደልየን ኩለን ምስ እንገብረን እንታይ ትኸውን? ልክዕ ነቲ ኣብቲ ዝገበርናዮ ዓይነት ለውጥታት ኣብዚ ፕሪቪል ይገብሮ፣ ኣብዚ ይደግመላ ማለት እዩ። ስለዚ ፎርማት ፔይንተር ዝበዝሐ ብፍላይ ደረጃታቱ ዝሓለወ ስራሕ እናሰራሕካ እንተኸድካ፣ ላይክ ኣብቲ ቀዳማይ ገፅ ሰሪሕካዮ ዝፀናሕካ ኣብቲ ካልኣይ ገፅ ካብኡ ዝተፈለየ ከይኮነካ ፎርማት ፔይንተር እናተጠቀምካ ነቲ ስራሕካ እናደጋገምካዮ፣ ሴም ናብ ኩሉ ኮፒ እናገበርካዮ ሴም ሰትኣፕ እናተጠቀምካ ትኸይድ ማለት እዩ። ስለዚ ንሎሚ ንፋይልን ጀነራል ኦቨርቪው ክህልወና ምልስ ኢለ ከዘኻኽረኩም ኣብ ፋይል ሴቭ፣ ሴቭ ኣስ፣ ኦፐን፣ ክሎዝ፣ ኒው ርኢና። ኣብ ሆም ድማ ፎንት ሳይዝ፣ ፎንት ታይፕ፣ ፎንት ሳይዝ፣ ኢንክሪዝ፣ ዲክሪዝ ፎንት ሳይዝ፣ ቦልድ፣ ኣይታሊክ፣ ኣንደርላይን፣ ቦርደርስ፣ ፊል ኤንድ ፎንት ከለር። ኣብ ክሊፕ ቦርድ ድማ ካት፣ ኮፒ፣ ፎርማት ፔይንተር ኤንድ ፔስት። ፔስት ርኢና ማለት እዩ። ስለዚ ነዚ ይመስል ነይሩ ናይ ሎሚ ትምህርትና። ኣብዚ ዘይተረዳእና ነገር ተልዩ ነቲ ቪድዮ እንደጋግሞ። ኩሉ ግዜ ሓድሽ ነገር ክትመሃር ከለኻ ኣብ ቀዳማይ መዓልቲ ዘይክርዳእካ ክእል እዩ። ንወዲ ሰብ ምድግጋም እዩ ኣብ ዝኾነ ነገር ኤክስፐርት ዝገብሮ እሞ ኣይትፍርህዎ፣ ደጋግምዎ። ስለዚ ናይ ሎሚ ዝነበረኒ ትሕዝቶ ኣብዚ ወዲአ ኣለኹ። ኣብ ቀጻሊ ካልእ ትሕዝቶ ሒዝና ክንመጽእ ኢና። ሰሰናዩ።